ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ከምኡ እውን ኣብ ከተማ መቐለ ቀትሪ መዓልቲ ጉድ ዘብል መኪና ስርቆት። ቢሮ ትምህርቲ በሪ መን ክስረቕ? ሰብ ዓላ። ኣልዒልዋ ከፊቶም። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒሄው። እንታይ ኮይንኩም? ቅርሺ። እንታይ ቅርሺ ኢኹም ትብሉ ዘለኹም? ንእድር ኢልና ቅርሺ ደዋፂና። ኣይኮነን። ኣይኮነን። ደምፅ እሞ፣ ደምፅ። ኣዑ ናይ ዘልካ ኣይኮነን። ኣዑ ስለ ዘልካ ምንም ተምፅኦ ክስታይ የብልካን ኢኻ። ተረዲእካ ኣለኻ? ንዕድር ኣነ፣ እሺ? ስማዕኒ። ደምፅ፣ እድር ኢኻ ኣይትበሎ። እድር በሎ። Is the distance ዝበሃል ወገን እዩ። ቀጢን ነርካ ትረጉድ ትኽእል ኢኻ። ረጉድ ነርካ ትቐጥን ትኽእል ኢኻ። ጸሊም ነርካ ትቐይሕ ትኽእል ኢኻ። ቀይሕ ነርካ ትጸልም ትኽእል ኢኻ። ሓጺር ነርካ ግን ክትነውሕ ኣይትኽእል። ንዓኻ እንድየ። ህውከት። ሰላም። ሰላም። ቅድሚ 20 ዓመት ሲ ኣብቲ ሆስፒታል ቆልዑ ተቐያየርና ነርና። ዋ፣ ከመይ ጌርና ተቐያየርና? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። እሺ፣ እንዳቐጸልና እስቲ ቤተሰብ ቀንጠብጠብ። እሺ። ሄሎ። ኣታ መሐሪ፣ ንዓኻ እንድየ። ህውከት። ሰላም። ህውከት። ሰላም። ቅድሚ 20 ዓመት ሲ ኣብቲ ሆስፒታል ቆልዑ ተቐያየርና ነርና። ዋ፣ ከመይ ጌርና ተቐያየርና? እወ፣ ናብዚ መሞቂ ክፍሊ ምስ ኣተዉ ሲ፣ ዘን ነርስታት ገማጢለን እየን ሂበናና። ሄሎ። እሞ እንታይ ተገበርና ደኣ ሕይሽ? ደደቅና ንውሰድ ይብል ኣነ ደኣ፣ እ? ንቀያየር ሜስና። ሄሎ። ዋይ፣ ዋይ፣ እሞ ጽቡቕ። ደደቅና ንውሰድ። ሀባ፣ እንታይ ኸ ዝበልካኒ? ስማዕ እስኪ፣ እታ ደርሆ ጌርካያ። ሄሎ። ቃቃቕ ትብል ነይራ እማ፣ ደገ ወፂአ ከይተውድቕ ኢለ ብጥስቲ ከዲነያ። ተመሊሰ ምስ መጻኹ ግን ሞይታ ጸኒሓትኒ። ወለከ ሄሎ። ኣንታ ቆልዓ ንስኻ እንታይ እየ ዝገብረካ? ይትረፈኒ ክብል እዩ። ዝሓለፈ ጤል ክትወገኒ እያልካ ኣውደ ኣመት ምድሪ ቅትል ኣቢልካ ደፊንካ እናሓገርካ። ሕጂ ኸኣ ደርሆ ክትቀትለለይ? ሕጂ ኣቦኻ መጺኡኒ ቀጥ ኢልካ ኪደልዮም ሰቦኻ። ዋ፣ መን ኣቦ? እዚ እኮ ይትወዳ። ዋ፣ እዚ ወደይ። ዋ፣ ጽባቐና ያዋጸና። ሒዝካለይ ኺድ፣ ሒዝካለይ ውጻእ። ሰብኣይ እንታይ ኢሉ እዚ ክወስድ? እም? ደንቆሮ መን ይደሊ? ዝደሊ ሰብ የለን። ኣይመስለኩምን ቤተሰብ? እስቲ እናቐጸልና። እሺ። ሰላም። ምስ መን ኢና? ሄርሞን። ኣብዚ ኣነ እና ሄርሞን። ገብረና እሞ ተመሊስኻ ዝኾነ ሽልማት ከካ ማለት። ሓሪፍ፣ ሓሪፍ። ሕዚ ንስኻስ ኣብ ኣዱ፣ ሙቓ። በዓለገ፣ ነውራም በዓለገ። ከምዚ የለን፣ ብእውነት ከምዚ የለን። ኣነ ምኾነ ሓንቆም እየ ነይረ ከይደ። ዋ፣ ዓብዪ ሙድ እኮ እዩ ብራዘር። እም? ተጫዊቶም ኢልካ እኮ እዮም። ኣብ ርእስኻ ሸይኖም ዳርጋ ኣብ ርእስኻ ሸይኑ እዩ እዚ። ኣይመስለኩምን? ኒዓቖምካ። እስቲ እንዳቐጸልና። ሎሚ ኣጋጥመ ጉድ ነሽነሽ። ትግረም ባሪቱ ዝበሃል ትግራዋይ ቲክቶከር ዓድ ፎሎወርስ ዘለዎ እዩ። ሎሚ ካብ ዓዲ ተመሪዑ ዘምጽኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት፣ እሱ ካብ ገዛ ምስ ወጸ ምስ ካልእ ናይጀርያዊ ጸሊም ወዲ ከምዚ ትርእይዋ ዘለኹም ክትሰዓዓም ምስ ረኸባ ፖሊስ ጸዊዑ ንዕኦም ከትሕዞም እንከሎ ላይቭ ኣትዩ ድማ ነቲ ጉዳይ ብቐጥታ ከመሓላልፎ ውዒሉ። ኢድ ብኢድ ብኻታ ኣይኮነን ክትሽርሙጢ፣ ኣቲ ኣብ ልዕሌኪ ትሽርሙጢ፣ ኣነ ጽቡቕ ዝገበርኩልኪ ንዓኺ 10 ገለ ዓመት ንዓኺ እኮ ጥውር ነይረ ኣነ ቤተሰበይ ረሲዐ። ቤተሰበይ ሰደ ከይሰደድኩ ንቤተሰብኪ እኮ ሰደልኪ ነይረ። ረሲዕኽዮ? ከፊልክኒ 12,000። ኣጆኺ ኪዲ፣ ምስኡ ተሓቋቒፍኪ ጥራይ ኪዲ። ከፊልክኒ ኢኺ። ረኣይዎም ጥራይ ስኢልኩም በቃ። እዚኦም እዮም ክልቲኦም ሕጂ ንዑ ሒዛቶም። ኣጆኻ ሓወይ፣ ኣጆኻ፣ ኣጆኹም ኖርማል እዩ። ኣነ ነዚኣ ልዕሊ 30,000 ከፊለ ዘምጸኹዋ እየ፣ ተረዲእኩም? እዚኣ ግን ከምዚ ገይራትኒ። ድሕሪ ግዜ ክጉዳይ እኮ፣ ኦፍ ኮርስ ክጉዳይ። ሕጂ ከምዚ ዝብል ዘለኹ ስምዒታዊ ኮይነ። ብጣዕሚ መሕዘኒ። ጠለ ጸኒሓ፣ እንታይ ደኣ ዝጎደላ ነገር ኣይነበራን። ሽዋይነሽ ገዛኣ ሙሉእ እዩ። መጺኹም ረኣይዎ፣ ማንም ሰብ ይፈልጥ። ቤተሰባ በሊዖም ዘይፈልጡ ዝነበሩ ፍቑራት እዮም። ሕጂ በቃ ሙሉኣት ኮይኖም እዮም። ተረዲእኪ? ኩሉ ነገር ሰላም ነይሩ እዩ። ንሳ ግን ካልእ ጀሚራ። ያ ተተጋግየ ንገሩኒ። ይጋገ እንድሕር ኣለኹ። ኣነ ይጋገ ኢለ ተረዲእኩም? ጉድ እወ፣ እዚኣ ናይዚኣ ጉድ እኮ ኣይውዳእን እኮ። ትሕባእ ኮላ። ናበይ ክትሕብእ እሞ ኩሉ ስእልኺ ምሳይ እንዲ። ምሳይ እንዲኺ 4 ዓመት ነቢርኪ። ኦኬ፣ ኦኬ፣ ኦኬ። ያ። ገለ ካብቲ ዝነበረ እዚ ዝረኣኹሞ ቪድዮ ኮይኑ፣ እቲ ምሉእ ትሕዝቶ ኣብቲ ዩቱብ ገይረልኩም ኣለኹ። እዚ ከምዚ ሓጺር ዝሰርሖ ነቶም ሓጺር ዜና ትደልዩ ማለት እዩ። ሓንቲ መልእኽቲ ከሕልፋ ዝደሊ ኣብዚኣ ግን፣ እዚ ሰብ እዚ ኣብ ስምዒት ኣትዩ ዝኾነ ምቕታል ገለ እንተዝፍጽም ነይሩ፣ ንዕኡ ምሓሶሞ እምበር ኣይምጥዓሞን። ኣይ ኣንበሳ እዩ። ብዙሓት ሰባት ኣብቲ ቦታ ኮመንት ኣቲኹም ዘይቀትላ ዘይቀትላ ትብሉ ነይርኩም እሞ፣ ብዝተኻእለ መጠን ከምዚታት ነገራት ምስ ዘጋጥም፣ ተኽኢልካ ከምዚ ጌርካ ቪድዮ ጌርካ ከተጋልጽ ደኣ ኣለካ እምበር፣ ሓደራ ክትቀትልዎን የብልኩምን። ንጽባሕ ንግሆ ክትርእዩ ክትክእሉ ኣለኩም። ኣብ ምቕታል ወዲ ምቕታል ክትሓስቡ የብልኩምን። በቃ ስምዒትኩም፣ ቃንዛኹም፣ ሕማምኩም ጼርኩም ንጽባሕ ጥራይ ኢኹም ክትጥምቱ ዘለኩም ክብለኩም ይደሊ። ብሓፈሻ ሎሚ እኳ ብጓል ኣይትበል ብወዲ ትበል ትጥልመት በቃ በዚሑ እዩ። ብዙሕ ጥልመት ኢኻ ትርኢ። እግዚኣብሔር ካብ ጠላም ሰብ ይሓልወና የድሕነና። ኣየሳእነና። ኣሜን። ጽዮን ካብ ሃገረ ጀርመን። ማርያምን ኣንበሳ እዩ። ጀግና ኢለዮ ኣለኹ። ጣቂዒት ኢሉ ግቦ ነዚ። ከም ሓደ ሓደ ተናዲዱ ተዝቐትላ ወይ ተዝሰብራ ዝገደደ ችግር እዩ ንዕኡ ነይሩ። እዚ ናይ ጅግንነት ጅግና እዩ። ማርያምን ብጣዕሚ ኣንበሳ። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። የነቃሐ ውላድ። ስማዕ ያዕብዮ ወደይ፣ እንታይ መሲሉካ? ሰባት በዲሎምልካ ኣይትበድል። ርኢኻ ዝወደይ፣ ምስ ሰባት ኣይትበኣስ። ንኣብነት፣ ተተባኢስካ እውን ንኣብነት፣ ብእምኒ እንድሕር ሰቢሮምኻ፣ ንስኻ እውን ብእምኒ ኣይትሰብሮም። እንታይ ደኣ ትገብር መሲሉካ? እቲ እምኒ ደውረይዎ፣ ኣቲኻ ገዛኻ ትነድቕ። ንኣብነት፣ ብብሊኮ ተውዒምኻ፣ መሽካ ንስኻ እውን ብኣ ኣይሰብሮምን። እንታይ ትገብር ደኣ? ንሳ ቀሊልኳ፣ ገዛኻ ትነድቕ። በቃ እሞ ኣቦይ፣ ኣብዚኣ ጽንሕኒ፣ እሺ ዶ? ዲንቅ። ሓንሻ፣ ኣብዚኣ ጽንሕኒ። ዲንቅ። ኣብዚኣ። ኣረ፣ ርኢኻ? ሄዝ ወዲ ርኢኻ? ለቢሙ ርኢኻ? ነቒሑ። ሄዝ ወደይ። ሄዝ ወደይ። ሸንዲኦም ለበል እዮም ጽያ። ዋ፣ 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 ዋ። በል፣ እዚኣ ገዛ ስርሐላ። ዋይ፣ ዋይ። ዋይ፣ ዋይ። ብደወይ ቀቢርኒ። ቻው። ከቢድ። ዓሻ ውላድ ኣይሃብካ። ዓሻ ውላድ ኣይሃብካ። ምንም ትገብሮ እኮ የለን። ሓዚንካ ኢኻ ትቐሪ። ኣይመስለኩምን ቤተሰብ? እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ስማዕ እንዳኣላ። ኣቤት። ዋ፣ ዘይትምርዖ ሓዳር ዘይትገብር። ሓዳር ዘይትገብር? ዘይትምርዖ። ማለት? ዋ፣ ወለድኻ ዘይተሐጉሶም ብስሩ። ተመርዖ እባ፣ እቲ ዕድሜኻ እኮ ይኸደ ኣሎ። ዕድሜኻ ይኸይድ ኣሎ? እወ። እቲ መርዒኻ ደው ድዩ ዝብል ኮይኑ? ትኽክል መልሲ እያ። ማርያምን ትኽክል መልሲ። ተተመሪዕኻ ደው ይብል ድየ ኮይነ? ደው ይትብል እምብሮ፣ ምኻደ ይቐርብ። ግን ተጠቒምካሉ ኢኻ እቲ ዕድመ እዩ እቲ መልሲ። ኣይመስለኩም ቤተሰብ? እስቲ እንዳቐጸልና። ተኸስተ። ዋ። ውይ፣ ውይ። ተኸስተ። ውይ፣ ውይ። ኣታ ናይ መን ስም እዩ ዝጽውዕና? ዓርኪ መን ዶ ኮይነ ለሙስ? ኧረ፣ ዓርኪ ኣብርሃም፣ ዓርኪ ኣብርሃም። ተዋሪደ ባይዞ። ተዋሪደ እብለካ ኣለኹ። ተዋሪደ፣ ተዋሪደ። ተግሸ፣ ኣትግስተ። ተኸስተ ዓርኪ። ኣቤት፣ ኣቤት። ኣያ ተኸስተ። ዋ፣ ኣታ ኣቤት እኮ እብለካ ኣለኹ። እወ፣ ኣያ ተኸስተ። ዋ፣ ኣታ ቆልዓ ኣቤት እብለካ ኣለኹ። ወይስ ካሊእ ኣያ ተኸስተ እኒኣ ኣብዚ? ኖ፣ ኖ፣ ኣይኮነን፣ ንስኹም ኢኹም ኣያ ተኸስተ። ካሊእ ተኸስተ እኮ የለን ኣብዚ። ዋ፣ ብሱር ጥዕና እኒአካ ድዩ? ብጥዕና ሓደ ከም ሰብ መረጥኻ? እወ፣ ብልበይ እኮ እየ መፅእ ተላኢኸ ክነግረኩም ንዓኹም። ኣታ እንታይ ልቢ ክህለካ ኣብርሃማ? እንታይ ልቢ እኒአካ ኣብርሃም ወደይ? ዋ፣ ኾይ ልቢ ዘይለኒ። ኮላሊት እኒአኒ፣ ጨጎራ እኒአኒ፣ ልቢ እኒአኒ፣ ኩሉ እኒአኒ ኣነ። ንስኹም የብልኩም እንዲ ተኸስተ። ኣብርሃም መትኸኽ፣ ኣይ፣ ኣኸኸኸኸ። ኣታ ጨጎራ የብለይ፣ ልቢ የብለይ። በቃ፣ ቸደ፣ ውፃለይ። እንታይ ብስሩ ኣምፂእካ፣ ብስሩ መምፂእካ እንታይ እዩ? እወ፣ ኣያይ ማን፣ ኣያይ ዶሮ ኮይትገዝኡ እያ ኢልኩም። መን ይብልዎ? ዘብሮ ኣውረኽሲ? መን ይብልዎ? ዶሮ ኮይትገዝኡ ኢሉ፣ መን ይብልዎ ብስሩ ዘብሮ ኣውረኽ? ወይስ በጊዕ ክገዝእ ድዩ ደልዩ? ኖ፣ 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 በጊዕ እውን የልን። ብዕራይ። ኣይ፣ ብዕራይ እውን የልኩም ነያ ተኸስተ ባይ። ትዲ ነጅስ ኢኻ ኣብርሃም፣ ውፃእ፣ ውፃእ፣ ውፃእ። ፈልጠካ ኣለኹ ኣብርሃም፣ ልኡኽ ኢኻ ባይ ዘብሮ። ኣውደ ዓመት መዓልቲ ድፍን ክታብለኒ ኢኻ ደሊኻ። ግዛዕ ውፃእ ከይትገዝእ። ኣነስ እንታይ ክበልዕ? እቲ ሺ፣ ኣብ ምንታይ ክትውዕል እንዲኻ? ገዛና ምሳና ትውዕሉ እኮ ኢልኩም ኣለኹ። ኧረ፣ ኧረ፣ ኣብርሃም። ኣያይ ማን? ኣታላ? ገዛ ምስ መን ምስ በዓል ኣነ ገዛ ዓጽየ ገዛ ከም ዘለኹ። በል ስባ። እሞ ኣያይሲ በይንኹም ኮይትውዕሉ እያ ምሳና ኩኑ እኮ ኢልካ ለካ መፅአ። እንታይ እኒኦ? እንታይ እኒኦ እስኪ? እንታይ እኒኦ ዳ ዝራርኹ? እንታይ እኒኦ? እንታይ እኒኦኩም እንታይ? ኣውደ ኣመት ሲ በይንኻ ኮይትኾን ምእንታን ምሳና እያ ንዑ እያ ተኸስተ እኮ እያ ኹይርኩም እኮ እየ እያይ። እማዳ? እወ። እንታይ ነገርኩም ንገረኒ። ኩሉ እኒአና፣ ኩሉ እኒአና። መሓል። ተኸስተ፣ ክደ ባባ መሓል። ዘብረኣብሩኽ ይሙት፣ ዘብረኣብሩኽ ይሙት፣ ኩሉ በቃ ኣያይ ማን፣ ኣብ ገዛና ሓጎሶም ደቀይ፣ ጎረውትና ዓዲ ኩሉ ሕጉሰ እየ ኢሉ እዩ። ኣነ ትረደኒ፣ እንታይ እኒኦ? እንታይ ግን ኢኹም? በቃ መርዓ ወሎ፣ ፍሰስ ተፋሰስ እኒአ። ከይትተርፉ እያ፣ ከይትተርፉ። ኣነ ሕዚ ናብ ካልኦት ክፅውዕ እየ ከድ ሰባት። ነማራ ጣልያን እንደ ተወሽም ትለኒ። ጣልያን ተወሽም እንደ ትለኒ፣ ኣነ ትረደኒ። ፍሰስ ተፋሰስ እንታይ እኒኦ? ጣልያን በጊዕ እኒኦ ትለኻ፣ ደርሆ እኒኦ ትለኻ፣ ናብ መን ኸድኻ? ኩሉ እኒአ በቃ ይትጉ። እንኳዕ ከይገዛእኹ መጻእኻ፣ ናብ ማን ይኹነካ ኣሎ? ወጽእ ኮይና ኣለኹ ነይረ ኸዚ። እወ ዶ? ስጋ ኸብራ። ዘይተኸስተ ኣየ። ሓደ ግዜ ኣብርሃም ልባም ልኢኹካ ድዩ ግን? ልኢኹኒ እንዲ ናው ጽባሕ ሓደ መጽእ ናብ ካልኦት ሕጂ ከይደ ጽውዕ እየ። በቃ ከምኡ ገበሩ ኢኹም ኣይተኸስተ? ዋይ፣ ክመጽእ ኣብለካ ኣለኹ፣ በቃ። ጽቡቕ፣ እሺ። ከይተብዝሕ እንተለካ ኣለኹ፣ ከይተብዝሕ። ከይድኻ ጸወ ጸወ ብል እየ። ዋይ፣ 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 ኣብርሃም፣ ኣነ ወዲ ዘብረኣብሩኽ። ኣይተኸስተ፣ ብስሩ ኣነ እኮ፣ ልቢ ጌርካ ምውጋዕ ይሓይሽ ኢለ እየ እምበር፣ ካብ ዝሪኦ እኮ ኣነ ነዊሕ እየ ገይረ ብስሩ፣ ኣይተኸስተ። ዋይ፣ ኣይተኸስተ። እንታይ ክትብል ኣለኻ ኣብርሃም? ኣይተኸስተ ግን ዘብረኣብሩኽ እዩ ብስሩ። ኣነ ናይ ምስ ኣብርሃም ለቢሙኻ፣ ለቢሙኻ። ዓሻ ኢኹም፣ ዓሻ ኢኹም ደሓን፣ ዓሻ ኢኹም። ዓሻ ኢኹም ደሓን። ኣታ ኪድ ኣነ ክመሳሰል ኢለ እየ ምሳኻ እምበር፣ ኣንተ ግልበጠኒ ኣለኻ። ናብ ማነይ ስጋ ካልኣኻ ክመስል ኢለ፣ ስጋ ካልኣካ ኣለኹ። ሎማዓንቲ ክነግረኩም እየ፣ ክነግረኩም ሎማዓንቲ። ሓሚቕኩም ምስሩ ጸው ኢልኩም ጸው። ኣይ፣ ተኽስተ። ሓሚቓ፣ ሓሚቓ ኣብርሸ። ነግረካ ኣለኹ፣ ብቐደማ ይብለካ ኣለኹ፣ ውሽጢ ስሮ። ናይ ውሽጢ ስሮ ይብለካ ኣለኹ። ኣበይ ከም ዝሞለቐት፣ ኣበይ ከም ዝሞለቐት ነግረካ ኣለኹ። ዋይ፣ ተኸስተ። ስጋ ኣብርሃም ሓወይ። ስረ ናይ ደገ እምበር ናይ ውሽጢ ዝበሃል ነገር እኮ የለን፣ እየ ተኸስተ። ይፈልጥዎ። ኣታ መን ኢኻ ትብሎ እቲ ፍታንቲ፣ ዋ። እንታይ ድዩ ዝበሃል ስሙ? እወ፣ እንታይ ድዩ ዝበሃል? ናይ ውሽጢ ስረ እኮ ኢና ንብሎ ንሕና። ዋይ፣ ዋይ። ናትኩም ናይ ተፍቲ ዘላፍቲ እናጓሓፎ ዲኣ። ማዕር ከም ጸርኩም ክኸድ። ኧረ፣ ርኢኻያ። እወ። ናይ። እዛ ተኸስተ። ክለበችሩ። ኣሬካ እዩ፣ ኣሬካ እዩ። ከይተርፉ ምጹ። ከይተርፉ ምጹ ኢኹም። ሽኒ፣ ሽኒ። ኣታ እንዲያማ ክቐትለካ ነይረ፣ ክቐትለካ። ክቐትለካ ነይረ እየ፣ ክመጽእ ኮይነ እየ እምበር። ሓሪፍ ሓሳብ። የስቲ እንዳቐጸልና ቤተሰብ ሓሳብኩም ለ ኣብ ኮመንት እንዳቐመጥኩም። ኢትዮጵያ ውስጥ ግን በጣም ባለሙያ በዝቷል። እንደዚህ መስራት እንደሚቻል ኧረ ግደፍ። እስኪ እዩትና ኮመንት አብረን እናነባለን። እሺ ብሮ። በስመ አብ፣ በጣም ነው ዶሮ ወጥ የምወደው፣ ማርያምን። በጣም። ኧረ በጃኺ። ዶሮ ወጥ እንታይ እዩ እዚ? ምንም ደስ አይለኝም። ማንኛውም ኧረ ግደፍ በጃኺ። ደግሞ ዶሮ ካልሰራው ደስ አይለኝም ትላለች እንዴ? ዶሮ ቅቅል ሰርታ። ዶሮ ቅቅል። የስ፣ ሓቁ። ሽሮ። ትንሽ እንትን እንዲወፍር። አሳ ቢሆን ተነስቶ ነበረ። ድንች ወጥ መስሎኝ። ድንች ወጥ። ማርያምን ኮመንት ጽሕፉ ሰባት ይመችኹም። ላይክ ይመችኹም ብጣዕሚ። እስቲ እንዳቐጸልና ቤተሰብ። ቅርሽና ባ፣ ቅርሽና ባ፣ እንታይ እዚ? ሄሎ። ቅርሽና። ሰላም ዓለይኩም። ቅርሽና። እንታይ ቅርሽኹም ትብሉ ዘለኹም? ንእድር ኢልና ቅርሽና። ቅርሽና። ኣይኮነን። ኣይኮነን። ደምጽ እሞ፣ ደምጽ። ኣዖ ናይ ዘልካ ኣይኮነን። ኣዖ ስለ ዘልካ ምንም ተምጽኦ ክስታይ የብልካን ኢኻ። ናይ ቀበሌ መራሒ ዝመስል እዩ እዚ። ወይ ቦምበር ምናምን። ስማዕኒ፣ ኣደም፣ እድር ኢኻ ኣይትበል። እድር በል። ሃይ፣ እንታይ ቋንቋ ወዲ ተበላሽ። ሄይ፣ እዚ እንታይ እኒኣ መስለኩም? መረጽኩም ንሓቂ? ክመርሕ እየ ተመሪጸ። እንታይ ኢልኩም መቐድማይ? ባዞ ግዛእ ኢልኩም? ገዚኤ። ጎላ ግዛእ ኢልኩም? ገዚኤ። እንታይ ኢኻ ኩላ እንታይ ክንተሓሳሰብ እንተኾይንና ከብጽሐልካ ይኽእል እየ። ጸገም የለን እዚ። ኣለኒ? የለን። ሃይ ዳይና እሞ ዓው ንብል ኢና ኩልና። እንታይ ዓው ንብል? ንተሓሳሰብ እንዶ። ክንደይ ኣለካ እስኻ ንባዕልካ ምሳይ? ኣነ 43,000 እየ። እንታይ ደኣ እሞ 43,000 ተተቐቢለካ እኮ ጎደና ክትወጽእ ኢኻ። ኣይኮነን ድዩ? እዩ። እሞ እንታይ ደኣ እዚኣ ዘይነስተኻኽላ ባዕልና? ኢድና እኮ እያ ዘላ። ለዋጽናዮ ቅርሺ ስፍ ትጎ ዘለኻ። ዋ። ክኽደን እየ እምበር እንታይ ደኣ ጀለብያ ደኣ ክገብር ድዩ? ንምንታይ ከም ትብሉ? እንታይ ድዩ ስርሐይ? ወይ ደኣ ዓይኒ በል። ብዙሕ ክስታይ ንኹን ኣይንረባበሽ። ኣነ ሌባ ኢልኩም፣ ሌባ ድየ ኣነ? ኣይኮንኩን። ኣይንረባበሽ። እንታይ ሌባ ትብሉ? ኣነ ሌባ ይብልናይ፣ ማይ ቤት ይብልኒ ዋ። ከማይ እየን። እታ ባህላ ከማይ እያ። እታ ማይ ቤት እውን ቀጻሊ ክንገር ኢና። ክንራኸብ ኢና። ክንሰርሐላ ኢና ብደንቢ። እንታይ ነው ጸገም? ኮፍ ኢልካ እኮ እዩ ዝመያጥ ኩሉ። ዓይኒ በል ብዙሕ ስለ ተረዳድኒ ዶ? ዓይኒ በል። ባይዘ ታክቲ እዚ ናይ መን ምዃኑ እንዳፈለጥኩሞ ቤተሰብ እንዳሓዝኩሞ። ዶክተር ደብረጽዮን እዩ ኣብዚ ዘል። ናይ ዶክተር ደብረጽዮን ኣክቲ እዩ ዝጫወተሉ ዝወዲ እዚ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እንዳቐመጥኩም። ዳቐጸልና እስቲ። ክንደይ ሊብያ ከይዶም ተታሒዞም ዝተኣሰሩ ብጾትና፣ ኣብ ስቓይ ዘለዉ ብጾትና ንሓግዝ ተባሂሉ ክንደይ ተሓጊዙ። ተመስገን፣ ጽቡቕ፣ እንኳዕ ካብቲ ጸገም ዝወጹ። ሊሞ ሓውና ኣለ ናብ ስደት ኸይደ ካብ ትልእኹለይ፣ ምስ ሞትኩ ካብ ትሓዝኑለይ፣ ነቲ ዝሰርሖ ኣለኹስ ሓገዝ ክኾነንስ በይዛኹም ተሓባበሩኒ ኢሉ። ሼር ምግባር ከቢድና፣ ላይክ ምግባር ከቢድና ኣሕዋተይ። ተኽኢልና ንሓግዞ፣ ተለይከኣልና ናብ ንኽእል ሼር ምግባር እኮ እያ። ኮፒ ሊንክ ምግባር ድያ? ኮፒ ሊንክ ካብታ መዓልቲ ካብታ ምግባር እያ። በይዛኻትኩም ኣብ ዝሓለፈ ምንም ኣይተረኸበ እሞ ካብ ናጋ ዓርቢ ጀሚሩ ንተኸታታሊ ሰለስተ መዓልቲ ኣብ ላይቭ እኒኤና። በይዛኹም ዝተኸኣለኩም ሓግዙና። ታፕ ታፕ ለሓገዙ፣ ሼር ግበሩልና። በይዛኹም፣ በይዛኹም ኣሕዋተይ። ምንም ኣይገብረሉን ሊሞ። ሊባ ተታሒዙ ተትበሃል ኩለና ምጸዓርና። ሞይቱ ተንበሃል ምደበስና። ቅድሚ ኩሉ ግን ንብጸሐሉ ንሓውና። በይዛኹም ኣሕዋተይ፣ ሎሚ ግን ከይትቐሩ። ትኽክል እዩ። ባይዘወይ ሸር ምግባር ቅርሺ ዝኽፈሎ ወይ ባጀትኩም እንትን በቃ ንዓንተኹምስ ዝነኽአኩም ነገርስ የለን። ዝጎድለኩም ነገር እውን የለን። ሸር ንግበር ቤተሰብ ንሓግዝ። ቢያንስ እዚኣ ቀላል እያ። ነውፀ እንትን የለን። ኣይመስለኩም ቤተሰብ? እስቲ እንዳቐጸልና። ከምዚ ዝበለ ኣካይዳ ናይ መኪና ኣልዒሉ ጭራሽ። ከቢድ፣ ከቢድ፣ ከቢድ። ደፋር በዚሑ ዳ ኮነ እኒሀ መቐለ። መኪና ድዩ ሰሪቑ ነይሩ? ኣልዒልዋ ነይሩ። ኣልዒልዋ። ተሸኪማ? ድዩ? ሞተር ባ፣ ሞተር ተሸኪማ። ኣይ፣ ቧ፣ እንተ ትኾንካ ስኻ። ዋ፣ ሳላ ዘን ጀጋኑ ፖሊስ እዚኣ ሒዘን ኣበይ? ድፍረቱ ቤተሰብ ሓሲብኩሞ ዲኹም መኪና ዝኣክል? ናይ ቢሮ ትምህርቲ። ድሓር ኮስካ 10 ክፍሊ ተማሂሩ ኢልካ። ጭራሽ ቢሮ ትምህርቲ በሪ መንተ ክሰርቕ። ቢሮ ትምህርቲ። ከቢድ፣ ከቢድ ሌባ ባይዘወይ። ሰብ ዓለም። ኣልዒልዋ ከፊቶም። ጭፍሩ እኮ እዩ ከፊትዋ። ብጭፍሩ። ኣልዒልዋ። እዛ ወዲያ ሒዞሞ በሪ ነይሮም። ከቢድ፣ ከቢድ፣ ከቢድ ማርያም። መሪፂ ማኪና። ደፋሪ ግን ፒክኣፕ። ካብዞም ሃንግሽ እኮ ሕሽ። ዝገርም፣ ዝገርም፣ ዝገርም ማርያም። ብጣዕሚ ዝገርም። ዋይ፣ እንኳዕ ግን ተተሓዘ ባይዘወይ። ብጣዕሚ ዘገርም። ኣይ ቤተሰብ፣ ብጣዕሚ መግረሚ ኣይመስለኩምን? ብቐትሪ መዓልቲ ጠላዕ ፀሓይ መኪና ክትሰርቕ ተራእየካ። ደፋር፣ ደፋር ናይ መጨረሻ ኢኻ ንስኻ። ኣይመስለኩም ቤተሰብ? እስቲ እንዳቐጸልና። 2018 ክመሓላለፉ ዘይግብኦም ሕማቕ ነገራት። ቀዳማይ፣ ሕስድና። እሺ፣ ካልኣይ፣ ንገረና። ባዕልኻ ከይቀየርካ ዓመተ ምህረት ስኢልካ ምቅያር። ሳልሳይ፣ ንሽምግልና ናይ መርዓ ዝኣክል ወጻኢ ምግባር። ራብዓይ፣ ስራሕ ከይሓዝካ ስራሕ ምምራጽ። ሓምሻይ፣ ናተይ ስኒ። ብራዘር ዘበነይ ስኒ 2018 ክትሪኦ እንድሕር ደለኻ፣ ኸዚ ናብ ልፍለጥ ትብሎ ና ስኒ ሕክምና ሜንሽን ጎሮ፣ ሼር ጎሮ። ኣለበለዚያ ተደፋዒኻ ሓደ ዓመት እዩ። ተደፋ ሼር ጎሮ። ኩላኻ ሸር ገር። እስቲ እናቐጸልና ቤተሰብ ሓሳብኩም ለ ኮመንት እንዳቐመጥኩም። ኣቱም ኣብ ጅባኹም ይኹን ኣብ ኣካውንትኹም ምንም ቅርሺ ለይብልኩም ሰባት ማለት እዩ። ልምንታይ ኢኹም እሺ። ስፋልት ትሻገር ተለኹም የማነ ጸጋም ትርእዩ? ስለኹም ዶ እተይ፣ ካብኡ ንሕና መጺና ንገጨኩም ኢና። ኧረ ሕደግ። ካብኡ ብዝንህበኩም ካሕሳ ሃፍትሙ፣ ተለወጡ። ኧረ ሕደጉ። ኧረ ካልእ የብልካን? ወዲእኻ ዲኻ ብሮ? ንመን እዩ እቲ ካሕሳ? ንወለድና? ንደቅና? ንመን እዩ ብሮ? እንዳሓሰብና እባ ቤተሰብ። ኣንታ ድፍረቱ ናይዚስ። እስቲ እንዳቐጸልና ሓሳብኩም ለ ኣብ ኮመንት እንዳቐመጥኩም። ኣረ ቲቲ ትፍለ እያ። እንታይ ገይራትካ ብሮ? ሰላም ዶ? ሰላም። እሺ። መን ሽምኪ? ኣነ ቲቲ ይበሃል። እሺ፣ ቲቲ፣ ሓደ ቲቲ። እሺ። እሺ፣ ሰበይቲ ኣብ ክንደይ መዓልቲ ትጠንስ? ኣብ ዓራት። ኣብ ዓራት። ኖ፣ ኖ፣ ኣብ ክንደይ መዓልቲ ትጠንስ እየ ዝበልኩ? ኣብ 3 ዓመት። ኣብ 3 ዓመት። ኣረ በጃኺ። ዕድሜኣ ይጥየቓ ነይርካ ብሮ? ዕድሜኣ ኢኻ ትጥየቓ ነይርካ። ክንደይ ዕድሜኺ? እያ ነይራ እታ ጥያቄ መጀመርያ። ኣይመስለኩም ቤተሰብ? እስቲ እናቐጸልና ደሞ ንገርዋ ኮመንት። ከመይ ጌርካ ከም ልጥነስ? ኣብ ክንደይ ከም ልጥነስ ማለት እየ። እስቲ እናቐጸልና። ኣርእስተ ዜና። ኸድኹለ የብሉ መገሻ መብራህቲ ሃይሊ። ዋና ስራሕ መካየዲ መብራህቲ ሃይሊ። መብራህቲ ሃይሊ ነበር ውሃ ልምዓት። እዚኣ ዝሰምዓ ማማ ሓዳስ ድርኡለ ካብኡ ናብኡ ማንታ ተግባር ክብላ ድማ ኾኒነን ኣለዋ። ኸዚ እውን ማማ ሓዳስ፣ ኣቱም ሰባት ካብ ቆላ ላብ ደጉዓ ብምቅይያር ለውጢ ኣይመፅእ። እኳ ደኣስ ካብ ውሃ ልምዓት ናብ መብራህቲ ሃይሊ ቅድሚ ምሽግጋርና ኣቐዲምና መጥፍኢታ ለይኮነትስ መብርሂታ ክነርእዮም እኒአና ክብላ ገሊፀን። ኸዚ እውን ዋና ስራሕ መካየዲ መብራህቲ ሃይሊ ኣብዚ ኸዚ ሰዓት እሞ ለለ 1 ሰዓት ከባቢ መብራህቲ ግብ ተይላ ኣብ ለለናያ መሬት ነኺስና ተስሓብን ሰጓምን ኾንኻ ገዛኻ ምኻድ እዩ። ተለየለ ክልተ ሰለስተ ድራፍ ስለ ዝሰተኻ ደረትኻ ነፊሕኻ ኖ ፔይን ኖ ጌይን ማለት ግና ኢንካም ለይብሉ ኣውትፑት እዩ ክብሉ ገሊፆም። ኸዚ እውን ማማ ሓዳስ ርእሰን እናነቕነቓ ለከ ስቕ ኢለ እየ ቆፃሪት ሓፊቐያ ልሓድር ኣለኹ ክብላ ገሊፀን። ኣብ መወዳእታ እቲ እንኮ መልእኽቲ ለመሓላለፋ፣ ቅድሚ ርእስኻ ምንቕናቕ ሸለፍኻ ምቑርጣጥ፣ ሸለፍ ባህጊኣ ብዙሕ ካብ ምልስላሳ ዝተልዓለ፣ ካብ ደረቕ መስተ ዓርስና ንድሕን ብልስሉስ መስተ። ኧረ ሓደግ። በዓለገ፣ ነውራም በዓለገ። እስቲ ዳ ጸላየት ይመችኻ ብራዘር፣ ይመችኻ። ኣሎ። ሓፀርቲ ሰባት። Building is the distance ዝበሃል ወገን እዩ። ቀጢን ነርካ ትረጉድ ትኽእል ኢኻ። ረጉድ ነርካ ትቐጥን ትኽእል ኢኻ። ጸሊም ነርካ ትቐይሕ ትኽእል ኢኻ። ቀይሕ ነርካ ትጸልም ትኽእል ኢኻ። ሓጺር ነርካ ክትነውሕ ኣይትኽእል። ደቂ ኣብ ዘለኻያ። ክሳሊኩም ማለት እዩ። ምስኡ ከይትበሻሸቑ። እዞም ሓፀርቲ ሰባት ማለት እዩ። በስመ ኣብ ቁመቶም እዩ ሓፂር እምበር መልሓሶም ካብ 1000 ሜትሮ ብላዕሊ እዩ። ዋይ ክልፍልፉ፣ ዋይ ክናገሩ። ምስ ሓፂር ዓርክኹም ተሃሊኩም ማለት ሓፂር ዓርክኹም ከይትበሻሸቑ፣ ከይትፀራርፉ። ሓፀርቲ ሰባት ማለት እዩ። መልሓሶም ብጣዕሚ እዩ ነዊሕ። ለኣድግስያ ግብረ ኣርዮ ቃርኒ ካሪእዋ ድዮም ንብሎ ወለድና። እዞም ሓፀርቲ ሰባት ቁመቶም ሓፂር መልሓሶም ነዊሕ ፈጢሮምና። ሓደራ ምስ ሓፂር ዓርክኹም ከይትበሻሸቑ። ሓፀርቲ ሰባት መልሓሶም ብጣዕሚ እዩ ነዊሕ። ብጣዕሚ እዮም ፀው፣ ብጣዕሚ እዮም ለውሽቑ ሰብና ከይትበሻሸቑ ምስኣቶም። እንግዲህ ቤተሰብ ሰሚዕኹም ኢኹም። ምስ ሓፀርቲ ሰባት ከይትባሻቐቑ። ሓየልቲ እዮም መልሓሶም ኢለኩም ኣሎ። ሓዝዎ። ንቐጸላ እስቲ። ቆንጆ ነሽ። ኧረ ኣማርኛ ጸልእ። ዋዩ ቅይሕ። ፈረንጅ ትመስሊ ገለ ዓይነት። እዋ። ዋዩ ሃረንጅ ትመስሊ። ሃረንጅ ከ እንታይ እንቲ ዲያና? ኢልካኒ እንድዒ። እንታይ ትብልያ ድና ዓይነይ? ሰሓቅ ኬፍ ኣለዎ። ክትስሕቕ ገለ ክትፃወት ሲ፣ እቲ ቪድዮታት ክርእዮ ገለ ሲ፣ በቃ ደስ በሃሊ በልያ ሲ። ዓቕታ ትበሃል በማርኛ። ሓፃር እያ እኮ። እምበር ኣነ ደኣ እንተ ነጊረክ ዳማ ክትሰምዕ እንድያ። ኣብ ላይቭ ትገብሪ ኣለዉ። እንዳፈለጠት እያ፣ ብእውነት እንዳፈለጠት እያ እዚኣ። ኾነ ኢላ እያ። ኣይመስለኩም ቤተሰብ? እስቲ እናቐጸልና ሓሳብኩም ለኩም እናመጥኩም። ኣሎ። ሽምግልና። ከፈሉ፣ ከፈሉ። ዘምፀና ከይገበርናስ ኮፍ ኣይንብልን። እንታይ እሞ መምፂኹም? ከምቲ ሕጊ እንዳባ ጓልኩም ንወድና ክንብል ኢና መፂና ጎተተይ። ኣሎ። ፅቡቕ፣ ፅቡቕ። ወድኹምሲ እንታይ እኒአዎ? ወድና ደኣ ኣርባዕተ ዲመርኮ፣ ሓሙሽተ ኣይሱዚ፣ ክልተ ሲኖ፣ ሸሞንተ ባጃጅ፣ ልዕሊ 10 ሞተር። ውሰድዋ፣ ውሰድዋ። ውሰድዋ። ኣይንዓኹም ድያ ትፅበ ነይራ? እንዳ ሓፀበ እዩ ዝውዕል። ዋ፣ እንታይ ድዩ ይሰርሕ? ላቫጆ። ወዲ ለማኒት፣ ኪድ ውፃእ። ውፃእ እንታ ደጓ። ገጽኩም ከይርእየኩም፣ ካልኣይ ከይትምለሱና እዛ ገዛ። እ? ካልኣይ ከይትምለሱ፣ ገጽኩም ከይርእየኩም። እንታይ ኢላ ከምዚ ክብል ንጓሉ? ጸሊእዋ ድዩ እዛ ጓሉ? ኣይበደለቶን እኮ እዛ ጓሉ። እንታይ ገይራቶ? ኣቤት ሰብ፣ ኣይመስለኩምን? እስቲ ሓሳብኩም ኣብ ኮመንት እናቐመጥኩም። መንግስተይ መዓረይ፣ ባይ ዘ ወይ ኣነ ብጣዕሚ እየ ተቐይመካ። ግን መንግስተይ ይቕረ መዓረይ፣ ክብለልካ እሺ። ነቲ 5 ዓመት ኣብ እንታይ ዩኒቨርሲቲ ገበረኪ? ኣቲኻ ዝተምሃርኩም ዕድል ትምህርቲ ክንፈጥረልኩም ኢና ኢልካ ፍርቂ ብርስን ፍርቂ ጸጸር እናበላዕኻ ኣብ ብትኳን ዝበስበሰ ዶርም እናድቀስካ 5 ዓመት ኣምሂርካ መርገም፣ መርገም ድዩ ምርቓ ኣይንርድኦን ዲግሪ ኣብዚ ከፍ ኣቢልካ ብያ ዝበልካና ስራሕ ዘይፈጠርካልና ኣብ እሺ። ከሎ ኣቦይ ስራሕ ፈጢርለይ ገንዘብ ይሕሉ ኣለኹ ይቕረ ክብለልካ ዝኽእል ከምዘን ትሪኤን ዘለኻ ኣደን 10 ከም ተብዕራይ ከዓ ሓሙሽተ ሽዱሽተ ጽምዲ ምስ ገፊሕ መሬት እንድሕር ተሂብካኒ መንግስተይ መዓረይ ሕሩም ኣብ ወንበር የንብርካ ኢለ ክምርቐካ እየ። ዓዲ ኣቦ ከይትከልካ ተኢለ ዘይከውን ወሪድካ ሓመድ ክትነክ መሳርዒ ሒዝካ ክትሓርስ መንግስተይ መዓረይ እዚ ንዓኻ መርገም እዩ ንዓና ምረቓ እዩ። መርገም እዩ። ክፍጠረለይ። ኢንቨስተር ዝበሃል ብዙሕ ቅርሺ ዘለዎ እዩ። ንሕና ብዙሕ ፍልጠት እኒኤና ንሱ ኣውፂእና ኢንቨስት ክንገብሮ መንግስትና መዓርና ንስራሕ ዘይብልና ኣምሂርካ ብያ ዝበልካና ቸክ ግበረና። መንግስትና ንዝተምሃሩ ስራሕ ንዝሰኣኑ ዕድል ንፈጥር ኢና፣ ብዙሕ ዕድል ነመቻቺ ኢና ኢልካ፣ ግን ምስ ተመረቕና ጉሕፍ ኣቢልካና ከም ድኹዒ። ይቅርታ፣ ለካ ድኹዒ ንሕና ብደንቢ ኢና ንጥቀመሉ ከም ሓርኢ። ለካ ሓርኢ እውን ድሕሪ ብዙሕ መብልዕላዕ ድኹዒ እዩ። በቃ ንሕና ጥራሕ ኢና ብዘይ ጥቕሚ ዝተጓሓፍና። ይሰርሕ እዩ መጨረሻ። ባይ ዘ ወይ ኣነ ስራሕ ዕድል ኣቦ የመቻቺ የለ፣ ግን መንግስቲ ቸክ ግበረና። ቸክ ግበረና። ያ ተተባሂልኩም እውን ክንዞር ኢልኩም ኣይኮነን፣ ግን ጉዕ ኣብ እግሪ ኩሉ እያ። እዚኣ እንድሕንኻ መንግስቲ። ካልዋ ውፅዋ ባዕልኹም እዩ። የለናያን ግልጽ ኢሉ ዘይርእየና ሰብሲ ንሕና ለ ግልጽ ኢልና ንርእዮ እዩ እቲ ወግዒ። ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ደፋር ለማኒ። ሰላም ዝሓወይ፣ ማርያም ትሃብኩም ይብል ኣለኹ፣ ርደአኒ ይብል ኣለኹ ዝሓወይ። ኣንታ ስኻስ መንእሰይ እንዲኻ፣ ሰሪሕኻ ዘይትበልዕ። ንሱ ደኣ ሓቅኻ። ሰሪሕኻ ዘይትበልዕ። ዝሓወይ፣ ወርሒ ሙሉእ ተጸቢኻስ ከመይ ኢልካ ቆልዑ ተዕቢ? ሰበይተይ ኩለይ ሓራስ ኮይና። በኹሪ ወድኻ ወዲ ከቢድ እንዲ ሓያል እዩ፣ ሓቅኻ ኢኻ እወ። በኹረይ ኣይኮነን። ታዲያ ካልኣይ በጺሕካ? ካልኣይ እሞ ኣይኮነን። መቸም ዳሎ ክንደይ ደኣ? እየ ትብለኒ። ኧረ ካብኡ ይበዝሕ እዩ። ክንደይ ዲኻ ወሊድካ? ሕዚ ደኣ ሻውዓየ። ጽናሕ በል። እንታይ ከም ጸልዩ? ክብረት ይሃበለይ፣ ክብረት ይሃበለይ፣ ክብረት ይሃበለይ። ብዝወፀ ይተክእ። ፈጣሪ ይሃብኩም። ዋይ ተመስገን። እንታይ እዚ? እንታይ እያ ኮንዶም? ዝብላዕ ዘይኮነ ዘድልየካ፣ መከላኸሊ እዩ ዘድልየካ። ኮንዶም። ካሊእ የድልየካን። መጀመርያ ዓርስኻ ተኸላኸል። ካብ ጥፍኣት ተማሃር። ተዓቀብ። እስቲ ዘድልየካ መጀመርያ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር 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 ኣሰይ ሸር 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 ላይክ።